ሰላም ዝኸበርኩም ተኸታተልቲ ማዶ ቲቪ፣ ከመይ ትኾኑ? ኣነ ኣምላኽ ይመስገን ጽቡቕ ኣለኹ። ንስኹም እውን ከማይ ጽቡቕ ክትህልዉ በዓል ሙሉእ ተስፋ እየ። ሎሚ እምበኣር ከመይ ጌርና ካብ ዩትዩብ ሙዚቃ እንዳሰማዕና ኣብ ሞባይልና ካልእ ስራሕ ክንሰርሕ ንኽእል ኣብ ትሕቲ ዝብል ኣርእስቲ ዘዳለኹዎ መደብ እየ ቀሪበልኩም ዘለኹ። ሰናይ ምክትታል። ኩላህና ከም ንፈልጦ ኣብ ዩትዩብ መደብ ንከታተል እንተኾይንና ወይ ከዓ ሙዚቃ ክንሰምዕ እንተደሊና ናይ ግድን እታ ዩትዩብ ኣፕሊኬሽን ክንዓጽዋ የብልናን። ምኽንያቱ እንተ ዓጺናያ እታ መደብ ወይ ከዓ እታ ንሰምዓ ዝነበርና ሙዚቃ ምስኣ ስለ ትዕጾ። እዛ ናይ ሎሚ መደብ ነዚ ሽግራት እዚ ክትቀርፍ ትኽእል እያ ዝብል እምነት ኣለኒ። ዩትዩብ እንዳተጠቐምና ፌስቡክ ወይ ከዓ ዋትሳፕ ቻት ክንገብር ብሓቂ ይከኣል እዩ። ማለት ኣብ ሓደ ሰዓት ብዙሕ ነገር ክንዓምም ንኽእል ኢና ማለት እዩ። ካብ ዩትዩብ ሙዚቃ እንዳሰማዕና ምስ ንፈትዎ ሰብ ወይ ምስታ ነፍቅራ ኣፍቃሪትና ኣብ ፌስቡክ ወይ ኣብ ዋትሳፕ ቻት ምግባር ይከኣል እዩ። ነዚ ክንገብር ዝኾነ ኣፕሊኬሽን ኣየድልየና እዩ። ማለት በዘይ ሓገዝ ኣፕሊኬሽን ኣብ ጉግል ብዘሎ ኣማራጭታት ብቐሊሉ ሽሻይ ቴክኖሎጂ ክንቋደስ ይከኣል እዩ። መታን ነዚ ዕድላት ንምጥቃም ብዙሕ ሕልኽላኻት ዘይብሉ ውሑዳት ስቴፕስ ኣለዋ። ክሳብ መወዳእታ ኸኣ ክትከታተሉኒ እላበወኩም። እምበኣርከስ ብመጀመርታ ኣብታ ናትና ጉግል ክሮም ክንኣቱ ኣለና። ኩላህና ኣብ ሞባይልና ጉግል ክሮም ክህልወና ኣለዎ። መብዛሕትኡ ጉግል ክሮም ምስቲ ሞባይል ተጻዒኑ እዩ ዝመጽእ። ኢንኬዝ ጉግል ክሮም ዝብል እንተዘይ ረኺብኩም ግን ካብ ፕሌይ ስቶር ጉግል ክሮም ኢልኩም ከተውርድዎ ትኽእሉ ኢኹም። ዋላ ሓንቲ ጸገም ዝበሃል ነገር የብሉን ማለት እዩ። ስለዚ ንዩትዩብ በታ ዩትዩብ ኣፕሊኬሽን ዘይኮና ንኣቱ፣ እንታይ ደኣ ብጉግል ክሮም ጌርና ንኣቱ። ስለዚ ኣብዛ ጉግል ክሮም ክኸፍታ እየ። ድሕሪኡ ኣብዛ ሰርች ባር m.youtube.com ኢለ ጽሕፍ። ድሕሪኡ ኣብዛ ላዕሊ ምርጫ ሂባትኒ ኣላ፣ እዛ ቀዳመይቲ ምርጫ ማለት እዩ። ንዓኣ ክሊክ ይገብራ። ስለዚ ከምዚ ዓይነት ፔጅ ክትከፍተላ እያ ማለት እዩ። ከምዚ ዓይነት ፔጅ ክትከፍተላ እያ ማለት እዩ። ዩትዩብ ኣትየ ኣለኹ። ድሕሪኡ ከምዚኣ ኢለ ምስ ኣተኹ ኣብ የማናዊ ወገን ሰለስተ ንጣብ ንጣብ ንትኹል ኣለዋ። ንዐን ከፍተን። ከፊተ ኣብዛ ታሕቲ ዲስክቶፕ ሳይት ዝብል ምርጫ ኣሎ። ቤዚካሊ እዚ ንገብሮ ዘለና ስራሕ እንታይ እዩ? ነዛ ሞባይልና ከም ናይ ላፕቶፕ ዓይነት ዩትዩብ ክንከፍት ኣለና መጀመርታ ማለት እዩ። ምክንያቱ ኣብ ላፕቶፕ ዝኾነ ሰብ ዩትዩብ እንዳሰምዐ ካልእ ስራሕ ክሰርሕ ይኽእል እዩ። ስለዚ እዛ ሞባይልና ከም ናይ ዲስክቶፕ ወይ ከዓ ከም ናይ ላፕቶፕ ዓይነት ፎርማት ንኽህልዋ እቲ ናታ ዩትዩብ ማለት እዩ። ኩሉ ይኮነን ዝቕየር ዘሎ፣ እንታይ ዳ እታ ዩትዩብ ጥራሕ ከም ናይ ላፕቶፕ ፎርማት ንኽህልዋ ንገብራ ዘለና ማለት እዩ። ስለዚ ዲስክቶፕ ሳይት ትብላ ነዚኣ ቸክ ገብራ፣ ራይት ገብራ ማለት እዩ። ወዲእና ኣለና ማለት እዩ። ስለዚ እዚ ተሪእኹሞ ከምዚ ናይ ላፕቶፕ ዓይነት መጺልና ኣሎ ማለት እዩ። ስለዚ ኣብታ ናይ ሰርች ባር ኣብታ ላዕሊ ማለት እዩ፣ ኣብዚኣ ጽሕፍ። ኣነ ዝፈትዎ ደራፋይ ኣብርሃም ኣፈወርቂ ስለ ዝኾነ ናይ ኣብርሃም ኣፈወርቂ ደርፍታት ሰርች ክብላ እየ፣ ኣብርሃም ኣፈወርቂ። ስለዚ ናይ ኣብርሃም ኣፈወርቂ ደርፊ ከፊታትለይ ኣላ። ሌትስ ሰይ ሓንቲ ሙዚቃ ክመርጽ እየ። እታ ሙዚቃ እዛ ዩትዩብ ከዓ ክዓጽዋ እየ። ካብዚኣ ወፂኻ ክንሪኣና ማለት እዩ። ሌትስ ሰይ ሕጂ ናይ ኣብርሃም ኣፈወርቂ ደርፊ ከፊተ ኣለኹ። ሕጂ ካብዛ ዩትዩብ ክወፅእ እየ። ወፂአ ከዓ ከመይ ጌርና እቲ ሙዚቃ ክንሰምዖ ከም ንኽእል ከርእየኩም እየ ማለት እዩ። ስለዚ ካብዛ ዩትዩብ ክወፅእ ኣለኒ። ድሕሪኡ ካብቲ ላዕለዋይ ድሮፕ ሜኑ ካብ ላዕሊ ንታሕቲ የውርዶ እሞ ኣብዚ ኣለና እቲ መቆፃፀሪ ማለት እዩ። መሕለፊ ማእኸላይ እቲ ፕሌይ ወይ ፖዝ ማለት እዩ። ስለዚ እዛ ማእኸለይቲ ክሊክ ገብራ እቲ ደርፊ ይቕፅል ማለት እዩ። ስለዚ ከም እቲ ደርፊ ከምዚ ኢሉ እንዳኸደ ከሎ ኣነ ካልእ ስራሕ ክሰርሕ ይኽእል እየ። ፌስቡክ ክኸፍት ይኽእል፣ ዋትሳፕ ቻት ክገብር ይኽእል without any problem ማለት እዩ። ስለዚ ከምዚ ጌርና ክንጥቀም ንኽእል ኢና ማለት እዩ። ኣብዚ ከዓ መሊሰ ደው ኣብሎ ማለት እዩ። ስለዚ ከምዚ ጌርና ደርፍታት ክንሰምዖ ንኽእል ኢና። ናብታ ዩቲዩብ ክንምለስ ተኮይንና ኣብዛ ቦታ እዚኣ ኣብኣ ክሊክ ንገብር፣ ናብቲ ቦታ ትመልሰና ማለት እዩ። ካብዚ ቦታ ናብቲ ዝነበርናዮ ክንምለስ ተደሊና ከዓ ሕጂ እውን ናብታ ሰለስተ ነጥቢ ትኹል ዘለዋ ቦታ ከይድና ኣብኣ ክሊክ ንገብር። መሊስና እዛ ዴስክቶፕ ሳይት ቸክ ዝገበርናያ ኣንቸክ ንገብራ ማለት እዩ። ነጥፋ እንተጥፊእናያ ናብቲ ኖርማል ክስታይ ፎርማት ናይ ዩቲዩብ ትመልሰኒ ማለት እዩ። ስለዚ ከምዚ ጌርኩም ሙዚቃ እንዳሰማዕኹም ካልእ ስራሕኹም ኣብ ሞባይልኩም ክልተ ዓይነት ሰለስተ ስራሕ ክትሰርሑ ትኽእሉ ኢኹም ማለት እዩ። ዋላ ሓንቲ ጸገም ዝበሃል የብሉን። ንድሕሪት ክትምለሱ ትኽእሉ፣ ደን ዴስክቶፕ ሞድ ክትገብሩ ትኽእሉ፣ ደን በቲ ኖርማል ፎን ሜተድ ከዓ ክኸውን ይኽእል እዩ ማለት እዩ። ስለዚ ናይ ሎሚ መደብ ነዚ መስል ነይሩ። ስለቲ ጽን ኢልኩም ምክትታልኩም ብልቢ እየ ዘመስግን። መታን ሓደሽቲ ዝወረድናዮ ቪድዮታት ኣብ ሰዓቱ ክበጽሓኩም ሰብስክራይብ ግበሩ። ሰብስክራይብ እንዳገበርኩም ከዓ ንዓና ኣተባብዑና። የቐንየለይ።